መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ናይ TCM፣ ናይ ቻይኒዝ ሜዲሲን ማለት እዩ፣ ከመይ ጌርካ ንነብስኻ ባዕልኻ ብቐሊሉ ክትሕግዛ ትኽእል ኢለ ክነግረኩም ይደሊ። ንዓይ ዝጠቐመኒ ዝፈተንክዎ፣ ሰብ ከዓ ዘማኽረኒ ማለት እዩ። ሓንቲ ክኢላ ናይ ከምኡታት ትማኽረካ ማለት እዩ። ግን ናይ ግድን ናብ ዘማኽሩኻ ከማን ክትከይድ ኣለካ ማለት ኣይኮነን። እንድሕር ከምኡ ክትገብር ክኢልካ ጽቡቕ እዩ። እንድሕር ዘይከኣልካ ከማን ክትገዝኦ ትኽእል ኢኻ፣ ክትወስዶ ይፍቀደልካ እዩ። ነነብስኻ ከዓኒ ተስተብህለላ፣ ይሰማማዓካ ኣሎ ድዩ ገለ ኢልካ ተስተብህለላ። እዚ ከዓ ከም ሳፕሊመንት ዝቁጸር ማለት እዩ፣ ከም መግቢ ተወሳኺ እዩ ዝቁጸር። ግን ብጣዕሚ ውፅኢቱ ጽቡቕ ዝኾነ፣ ብቐሊሉ ከዓኒ ቅያር ትርኢ ማለት እዩ። እቲኦም ትፍትንዎ ከዓ በጃኹም ኣብ ታሕቲ ንገሩና ኢኹም እንታይ ተመክሮ ጌርኩም። ኣነ ብናተይ ወገን ጽቡቕ ተመክሮ ገይረ፣ ጽቡቕ ከዓ ተሰማሚዕኒ ክብል ይኽእል እየ። እዚ ከዓ እንታይ እዩ? ቪታይፕስ ይበሃል። ዝተፈላለየ እዩ ዘሎ። ሎመዓልቲ ሰለስተ ክነግረኩም እየ። እንድሕር እዚ ቪድዮ ደስ ኢልኩም ከዓኒ ብዙሓት ሪኦሞ ዝያዳ ከምፃልኩም እየ። ነናቱ ክፍሊት ኣለዎ ማለት እዩ። ብትግርኛ ቃንጥሾ እዩ ዝበሃል ከምቲ ዝርድኣኒ። ቃንጥሾ። Ich muss mir das aufschreiben erst.